እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌበን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ንሎሚ ሰሉስ 24 መጋቢት 2015 ዝተዳለወ መደብና እንሆ። ኣቲ ጀግና መዓንታኺ ስርያ ገመድ መስዋእቲ ደቅኺ ጅግንነት ደቅኺ ኣይኮነን ንሓመድ፣ ኣይኮነን ንሓመድ። ኣደ ስዉእ ኣደ ጀግና መዓንታኺ ስርያ ብገመድ መስዋእትኺ ጅግንነትኪ ኣይኮነን ንሓመድ። ካልኣይ ሲምፖዚየም ወይ ኣብ እዋናዊ ኩነታት ዘተኮረ ኣኼባ መርበብ ደቂ ኣንስትዮ ኤርትራ ወይ ኔትወርክ ኦፍ ኤሪትሪያን ዊመን ካብ ቀዳም 21 ክሳብ ሰንበት 22 መጋቢት 2015 ኣብ ከተማ ፍራንክፈርት ሃገረ ጀርመን ተቓኒዑ። ኣብዚ ሲምፖዚየም እዚ ዝተመስከረ ነገር እንተ ደኣ ነይሩ፣ ኤርትራውያን ደቂ ኣንስትዮ ንዴሞክራሲያዊ ለውጢ ኣብ ዝግበር ዘሎ ኤርትራዊ ንቕሎ ምእኩልን ኣብነታውን ጽምዶ ወኒነን ምህላወን እዩ። ኣብዚ ካልኣይ ሲምፖዚየም ሓያሎ ደቂ ኣንስትዮ ኣብ ሃገርና ዘሎ ዕጹው ፖለቲካዊ ኩነትን ነቲ ዘይምቹእ ኩነታት ባይታኣዊ ፍታሕ ንኽርከበሉ ኣብ ዘኽእሉ ኣማራጺታትን ዛዕባ ዝገበሩ ኣርእስትታት ኣቕሪበንን ብተሳተፍቲ እቲ ሲምፖዚየም ሕቡር ተሳትፎን ልዝብን ተኻይዱሉን ኣሎ። ኣብዚ እዋናዊ ሲምፖዚየም ፍልይቲ ልእኽቲ ውድብ ሕቡራት ሃገራት ንጉዳይ ሰብኣዊ መሰላት ኣብ ኤርትራ ወይዘሮ ሺላ ኪታሩት ተረኺባ እቲ ሲምፖዚየምን ኤርትራውያን ደቂ ኣንስትዮ ዘካይድኦ ንዘለዋ ዴሞክራሲያዊ ቃልስን ዘለዋ ኣድንቖት ብምግላጽ ነቲ ክካየድ ዝቐነየ ዋዕላ ኣማዕሪጋቶ። ዝኸበርኩም ተኸታተልቲ ድምፂ መድረኽ፣ ኣብ ናይ ሎሚ ፈነወና ኣብቲ ሲምፖዚየም በብዝነጥፋሉ ዓውዲ መደረታት ናይ ዝሃባ ኣብነታውያን ደቂ ኣንስትዮና በብኽፋሉ ናባኹም ከነብሎ ምዃንና ብኣኽብሮት እናሓበርና፣ ኣብ ቀጻሊ እውን ምስ ገለ ተሳተፍቲ እቲ ሲምፖዚየም እንገብሮ ናይ ቴሌፎን ዝርርባት በብብረ ክነቕርበልኩም ክንጽዕት ኢና። ንሎሚ እምበኣር ብወይዘሮ ገርጊሱ ዮሃንስ ዝቐረበ ካብ ጀጋኑ ናብ ግዳያት ዝብል ኣርእስቲ፣ ከምኡ እውን ቀራን ኣድጊ ከም ዘየለ ለባም ሰበይቲ ኸኣ የላን ብዝብል ብዶክተር ርብቃ ስብሓቱ ዝቐረበ መደረ ክነቕርብ ኢና። ሰናይ ምክትታል ክኾነልኩም ንምነ። ፈለማ ግን ክቡራት ተኸታተልቲ ዜና እንሆ ኣርእስታት ወቐደም። እዚ ድምፂ መድረኽ ኤርትራውያን እዩ። ሓለፍቲ በራጊድ ምዃኖም ዝተነገረሎም ክልተ ኤርትራውያን ብ15 መጋቢት 2015 ዶብ ምምስጋር ናብ ጎረቤት ሃገር ኢትዮጵያ ከም ዝኣተዉ ተሓቢሩ። ካናዳዊ ኩባንያ ዕደና ነፍስን ኣብቲ ኣብ ቢሻ ዝርከብ ናይ ዕደና ትሕተ ቅርጹ መንነቶም ብዘይተፈልጡ ሰባት ናይ ዕንወት ተግባራት ከም ዝተፈጸመ ገሊጹ። ፍሉይ ልኡኽ የመናዊ ምንቅስቓስ ሑቲ ናብ ኤርትራ ምብጽሑ፣ ስርዓት ኣስመራ ኣብ ፖለቲካዊ ጉዳይ የመን ክጻወቶ ንዝጸንሐ ምስጡር ምትእትታዋት ዘቃልዕ ከም ዝኸውን ተገሊጹ። ኣብ መንጎ ኢትዮጵያ፣ ግብጽን ሱዳንን ብጉዳይ ኣጠቓቕማ ማይ ኩዖ ፈለግ ኒል ወግዓውነት ለቢሱ ዘሎ ስምምዕ፣ ንስርዓት ኣስመራ ናብ ዝበኣሰ ተነጽሎ ከምርሖ እዩ ተባሂሉ። ዝርዝር ዜና። ሓለፍቲ በራጊድ ምዃኖም ዝተነግረሎም ክልተ ኤርትራውያን ብ15 መጋቢት 2015 ዶብ ብምስጋር ናብ ጎረቤት ሃገር ኢትዮጵያ ከም ዝኣተዉ ምንጭታት ድምጺ መድረኽ ካብቲ ከባቢ ኣቃሊሖም። ብመሰረት ሓበሬታ ምንጭታትና፣ እቶም ላዕለዎት ወተሃደራውያን ሓለፍቲ ምስ ሓደ ወንጮ ዝተባህለ ሓላፊ ናይቲ ኣብ መሬት ኤርትራ ቦታ ተዋሂብዎ ዘሎ ሃገራዊ ምንቅስቓስ ኦጋዴን ተጸንቢሮም ናብ መሬት ኢትዮጵያ ከም ዝኣተዉን ምስኦም ብርክት ዝበሉ ወተሃደራት ናይቲ ኢትዮጵያዊ ምንቅስቓስ ከም ዝርከብዎምን ክፍለጥ ተኻኢሉ ኣሎ። እቲ ኣብ ሰዓታት ወጋሕታ ዝተኻየደ ናይ ምምላጥ ስጉምቲ ዝተወሃሃደ ምንባሩን ንምዕንቃጹ ብኣባላት ሓለዋ ዶብ ስርዓት ኣስመራ ዝተወስደ ብረታዊ ፈተነታት ከም ዘይተዓወተን እዩ ዝዝረብ ዘሎ። ምህዳም ናይዞም ክልተ ሓለፍቲ በራጊድ ስርዓት ኣስመራ ነበር፣ ኣብ ልዕሊ እቲ ስርዓት ካብ ሰራዊት ሃገርና ንዝዓርግ ዘሎ ጽልኢ ዘመስክር ከም ዝኾነ፣ እቲ ስርዓት ንዘቤታውን ዞባውን ጸጥታዊ ስክፍታታቱ ንምፍዃስ ኢሉ ዘጸግዖም ዘሎ ዕጡቓት ተቓወምቲ ጎረቤት ሃገር ኢትዮጵያ እውን ይጥለም ብምህላዉ፣ ኣብ ልዕሊ እቲ ስርዓት ከቢድ ስግኣት ሰፊኑ ከም ዘሎ ናይ ቀረባ ተዓዘብቲ የረድኡ ኣለዉ። ድሕሪ እቲ ተርእዮ፣ ምስ ኢትዮጵያ ኣብ ዝዳወብ ከባቢታት ጽዑቕ ስለያዊ ንጥፈታት ስርዓት ኣስመራ ይረአ ከም ዘሎን፣ ኣብቲ ከባቢታት ዝርከባ ኣሃዱታት ቀጥታዊ ምቅይያር ቦታታት ይግበረለን ምህላውን ወሲኾም ዘመልከቱ ምንጭታትና፣ ብፍላይ ኣብቲ ከባቢ ዓስኪሮም ብስርዓት ኣስመራ ኩለንትናዊ ሓገዛት ዝዋደደሎም ዘሎ ኣሃዱታት ምንቅስቓስ ሓርነት ኦጋዴንን ሃገራዊ ምንቅስቓስ ሓርነት ኦሮሞን ናብ ካልእ ከባቢታት ኤርትራ ከብሉ ይግበር ከም ዘሎን ኣተሓሳሲቦም። መርማሪ ጉጅለ ውድብ ሕቡራት ሃገራት ኣብ ጉዳይ ኤርትራን ሶማልን ብቐጻሊ ከቕርቦ ብዝጸንሐ ጸብጻባዊ ሰነዳቱ፣ ስርዓት ኣስመራ ንዕጡቓት ጉጅለታት ጎረባብቲ ሃገራት እናሰርዐን እናመወለን ዞባዊ ርግኣት ንኸይሰምር ይሰርሕ ከም ዘሎ እዩ ዝውቀስ። ካናዳዊ ኩባንያ ዕደና ኔቭሰን ኣብቲ ኣብ ቢሻ ዝርከብ ናይ ዕደና ትሕተ ቅርጹ መንነቶም ብዘይተፈልጡ ሰባት ናይ ዕንወት ተግባራት ከም ዝተፈጸመ ብ22 መጋቢት 2015 ብመርበብ ሓበሬትኡ ኣብ ዘውጽኦ ወግዓዊ መግለጺ ኣፍሊጡ። እቲ ኩባንያ መግለጺኡ ብ20 መጋቢት 2015 ኣብ ሰዓታት ወጋሕታ ኣብ ውሱን መላግቦታትን ኣጋንእን ጉድኣት ከም ዝወረደ፣ እቲ ጉድኣት እቲ ግና ንኹለንትናዊ ንጥፈታት እቲ ዕደናዊ ማእከል ዕንቅፋት ከም ዘየኸተለ ኣገንዚቡ። ኩባንያ ኔቭሰን ንጠንቅን ኣተግበርትን እቲ ወሪዱ ዝበሃል ዘሎ ፎኩስ ዕንወት ዝርዝራዊ ሓበሬታ ክውን ከም ዘይገበረ ክፍለጥ እንከሎ፣ መግለጺ እቲ ኩባንያ ግና ምስቲ ብሱዳናዊት ጋዜጣ ኣልሰሓፋ ተመርኲሱ ብሓያሎ መርበባት ሓበሬታ ክወሃብ ዝቐነየ ዘይርጉጽ መግለጺታት ዝጻረር ከም ዝኾነ ናይ ቀረባ ተዓዘብቲ ኣገንዚቦም። ኣልሰሓፋ ዝተባህለት ጋዜጣ ሱዳን፣ ነፈርቲ ኲናት ኢትዮጵያ ኣብ ልዕሊ ትካላዊ ትሕተ ቅርጺ ዕደና ቢሻ ዕንወት ከም ዘኸተላ ዝገልጽ ዛጊት ዘይተረጋገጸ ሓበሬታ ኣብ ናይ 21 መጋቢት 2015 ሕታማ ኣስፊራ ምንባራ ይዝከር። ሰፊሕ ከባቢታት የመን ተቖጻጺሩ ዘሎ ምንቅስቓስ ሑቲ፣ ሓደ ፍሉይ ልኡኽ ናብ ኣስመራ ልኢኹ ከም ዘሎ ምግላጹ፣ ስርዓት ኣስመራ ኣብ ፖለቲካዊ ጉዳይ የመን ክጻወቶ ንዝጸንሐ ምስጡር ምትእትታዋት ዘቃልዕ ከም ዝኸውን፣ ዝተፈላለዩ ወገናት ነቲ ኣብ ማዕከን ዜና ጌስካ ኣፍሪካ ዝወጸ ሓበሬታ ምርኩስ ብምግባር ኣመልኪቶም። ማዕከን ዜና ጌስካ ኣፍሪካ ንመግለጺ ሓላፊ ፖለቲካዊ ቤት ጽሕፈት ምንቅስቓስ ሑቲ ዓብደልማሊክ ኣልዓጅሪ ምርኩስ ብምግባር ኣብ ዘስፈሮ ሓበሬታ፣ እቲ ምንቅስቓስ ሓደ ልኡኽ ናብ ኣስመራ ሰዲዱ ከም ዘሎ፣ እቲ ልኡኽ ድማ ምስ መራሒ ስርዓት ኣስመራ ተራኺቡ ኣብ ጸጥታዊ ጉዳያት ቀይሕ ባሕሪ ክዘራረብ ከም ዝኾነ እዩ ገሊጹ ዘሎ። ምብጻሕ ፍሉይ ልኡኽ እቲ የመናዊ ምንቅስቓስ ናብ ኣስመራ፣ ፕሬዚደንት ኢሳያስ ኣብ እዋናዊ ጸጥታዊ ውድቀት ሃገረ የመን ንጡፍ ተራ ከም ዝጸንሖ ዘእምት ከም ዝኾነ ዘተንብሁ ዘለዉ ጸብጻባት፣ እዚ ድማ ነቲ ስርዓት ኣስመራ ኣብ ማያት ቀይሕ ባሕሪ ዘለዎ ጽልዋ ንምብራኽ ኣብ ሓያሎ ሃገራት እቲ ከባቢ ዝኽተሎ ዘሎ ኣካይዳታት ዘይሃናጺ ምዃኑ ብማሕበረሰብ ዓለም ክመጽእ ንዝጸንሐ ኩነኔ ዝድርዕ ከም ዝኸውን ይሕብሩ ኣለዉ። ፖለቲካዊ መሳርዑ ዛጊት ከም ዘየደልደለ ዝንገረሉ እቲ የመናዊ ምንቅስቓስ፣ ንዝተፈላለዩ ዞባዊ ጽልዋታት ግዳይ ክኸውን ዘሎ ተኽእሎ ልዑል ምዃኑ ዝገልጹ ተንተንቲ፣ ስርዓት ኣስመራ ነዚ ብግቡእ ኣስተብሂሉሉ ብምህላዉ፣ ነዚ ሃገራዊ ዕላምኡ ዘየነጸረ ዘሎ ምንቅስቓስ ክቓንዮን ኣብ ዘይምርግጋእ እዚ ዞባ ክዕስቦን ብዝተራቐቐ መልክዕ ይሰርሕ ከም ዘሎ እዮም ከተሓሳስቡ ጸኒሖም። ኣብ ፈለማ ወርሒ መጋቢት ብሚኒስተራት ጉዳያት ወጻኢ ሱዳን፣ ግብጽን ኢትዮጵያን ኣብ ጉዳይ ኣጠቓቕማን ምሕደራን ማይ ኩዖ ፈለግ ኒል ዝተበጽሐ ፍልመ ስምምዕ ትማሊ ሶኒ 23 መጋቢት 2015 መራሕቲ ሰለስቲኤን ሃገራት ኣብ ዝተራኸቡሉ ኣብ ከተማ ካርቱም ወግዓውነት ምልባሱ ንስርዓት ኣስመራ ርጉጽ ስግኣት ኣንጺፉ ከም ዘሎ ተንተንቲ ፖለቲካ ዞባና ይገልጹ ኣለዉ። እዚ ወግዓውነት ለቢሱ ዘሎ ስምምዕ ነቲ ብጉዳይ እቲ ማያዊ ኣካል ኣብ መንጎ ኢትዮጵያን ግብጽን ናብ ተኣፋፊ መድረኽ በጺሑ ዝነበረ ዘይምስምማዓት ከም መጣልዒ ወረቐት እናተጠቕመን ምስ ግብጺ ህዉኽ ዝምድናታት እናደርዐን ንዘይምርግጋእ እቲ ዞባ ክጽዕት ዝጸንሐ ስርዓት ኣስመራ ዓብዪ ውድቀት ከም ዝኾነ ዘመልከቱ እቶም ተንተንቲ፣ እቲ ስምምዕ ተግባራዊ ቀጻልነት ክህልዎ ዘለዎም ልዑል ተስፋ ገሊጾም። ኣብዚ ቀዳማይ ሚኒስተር ኢትዮጵያ ሃይለማርያም ደሳለኝ፣ ፕሬዚደንት ሱዳን ዑመር ኣልበሽርን ፕሬዚደንት ግብጺ ዓብዱልፈታሕ ኣልሲሲን ክታሞም ኣንቢሮምሉ ዘለዉ እዋናዊ ስምምዕ፣ ብፍላይ ነቲ ኢትዮጵያ እትሃንጾ ዘላ ዓብዪ ዲጋን ማያዊ ምሕደራ እቲ ዲጋ ከመይ ክመስል እዩን ኣብ ዝብሉ ዛዕባታት ንጹር መረዳእታ ከም ዝተነብረ ዘመልከቱ ናይ ቀረባ ተዓዘብቲ፣ እዚ ስምምዕ እዚ ነቲ ኣብ መንጎ ግብጽን ኢትዮጵያን ናብ ወተሃደራዊ ረጽሚ ከእንፍት ዝጸንሐ ዘይምርድዳኣት ዘፋኹስን ንኣርባሒ ዞባዊ ውህደት ባይታ ዘንጽፍን ከም ዝኸውን ኣሚቶም ኣለዉ። ስርዓት ኣስመራ ኣብ ልዕሊ እዚ እዋናዊ ስምምዕ እተን ሰለስተ ሃገራት ዘለዎ መርገጺ ከምቲ ልሙድ ዛጊት ከም ዘየነጸረ ክፍለጥ ተኻኢሉ ኣሎ። ሓያሎ ወገናት ይገልጽዎ ከም ዘለዉ፣ እዚ ኣብ መንጎ ሱዳን፣ ግብጽን ኢትዮጵያን ተበጺሑ ዘሎ ምርድዳኣት ነተን ሃገራት ናብ ዝተሃደሰ ኩለንትናዊ ዝምድናታት ዘምርሐን ብምዃኑ፣ ንተነጽሎ ስርዓት ኣስመራ ናብ ዝበኣሰ ብርኪ ከየዕረጎ ከም ዘይተርፍ እዩ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። እዚ ድምፂ መድረኽ ኤርትራውያን እዩ። የቐንየልና ናይ ዝሃብክን ቃል። ካብ ስዒድና እምበኣር፣ ገርግሹ ዮሃንስ ካብ ጀጋኑ ናብ ግዳያት ዝብል ኣርእስቲ ሒዛትና ቀሪባ ኣላ። ስለዚ እቲ ማይክሮፎን ናብኣ ክግደፍ እዩ። ሰላም፣ እንቋዕ ደሓን መጻእክን። ሽመይ ገርግሽ ዮሃንስ እበሃል። ልዕሊ 30 ዓመት ኣብ ጀርመን ተቐሚጠ ኣለኹ። ካብ ስፔሻል 2009 ጀሚረ ድማ ዳርጋ ኣብ መዓልትስ፣ ብውሕዱ 6 ሰዓት ምስ ስደተኛታት ኤርትራውያን እየ ዝሰርሕ ማለት እዩ። ብፕሮፌሽናል ዘይኮነ ምስቶም ፕሮፌሽናልስ ቴራፒስት ዝኾኑ ምስ ጀርመናውያን ማለት እዩ። እቲ ወሪዱና ዘሎ ብፍላይ ከዓ ደቂ ኣንስትዮን ትሕቲ ዕድመ መንእሰያት ማለት ደቂ ተባዕትዮ ደቂ ኣንስትዮ ብዘይ ወለዶም ድመፁ ድመፃ ንምእላይ ንምሕጋዝ ኣክቲቭ እየ ማለት እዩ። እምበኣርከስ ዝኸበርክን ኣሰናዳኢት ሽማግለ፣ ዝኸበርክን ኣሓት ተሳተፍቲ ናይ ካልኣይ ሲምፖዚዩም፣ ኣብዚ ካልኣይ ግዜ ተረኺብክናሉ ዘለኽን ሲምፖዚዩም ኣብ መንጎኽን ተረኺበ ኣብዚ ቃል ክህብ ዝተዋህበኒ ዕድል ኣመልኪተ ልዑል ኣኽብሮትን ምስጋናን ከመሓላልፍ እፈቱ። ዝኸበርክን ኣሓት፣ ስፔሻል ብደቂ ኣንስትዮ ኤርትራ ክንዛረብ ከለና ብዘይ ምግናን ብፍርቂ ሕብረተሰብ ኤርትራ ንዛረብ ኣለና ማለት እዩ። ካብ ዝተበጊሰ ኣርእስቲ መደረ ኤርትራውያን ደቂ ኣንስትዮ ካብ ጅግንነት ናብ ግዳይነት ብዝብል ቴማ መሪፀ። ደቂ ኣንስትዮ ኤርትራ ክብደላን ክዕመፃን መጀመርያ ግዜአን ኣይኮነን። ብዝተፈላለየ ባዕዳውያን ተበዲለን እየን። ምስናይ ሎሚ ኣዛሚድና ግን ብሓቂ መግለፂ ክርከበሉ ዘይክእል እዚ ግፍዒ እዚ ብኣሕዋትና፣ ብደቂ ዓድና፣ ብጀጋኑ ኣዴታት ወሊደን ከም ዘየዕበየኦም ኣብ ግፍዒ ኣብ ደቂ ኣንስትዮ ኤርትራውያን ኣብ ደቂ ዓዶምን ኣብ ሃገሮምን ዝመፅእ ማሲ ቃላት ክርከበሉ ዝኽእል ኣይኮነን። ኣነ እዚ ሕጂ እቲ ፕሮግራመይ ኣብ ኣርባዕተ ቴማ ፈላልዮ ኣለኹ። ቅድሚ ቃልሲ፣ ኣብ ቃልሲ፣ ኣብ ናጽነት፣ ድሕሪ ናጽነት። ነቲ ብቅድሚ ቃልሲ ዝብል ደቂ ኣንስትዮ ኤርትራ ንባዕዳውያን ከም ጸላእቲ ወይ ከዓ ጽባሕ ከየቲ እዮም ብማለት ብዝተኻእለን ኣብ ጎኒ ደቂ ተባዕትዮ ደው ኢለን ኩሉ ሽግራት መኪተን እየን። እዚ ማለት ግና ድርብ ቅፅዒ ወይ ተባዕታዊ ጸብለልትነት ረሲዐ ማለት ኣይኮነን። ድርብ ዓመፅ ነይርወን ሎሚ እውን ኣሎ፣ ይቕፅል ኣሎ። እዚ ክኸውን ክንሱ ግና እቲ ዝመረረን ዝኸፍአን ስቓይ ብሓቦን ጽንዓትን ሰጊረን፣ ኩልና ኣብ ዘለና ብሓቦነት ኣዴታትና ክነዘንቱ እንተ ደኣ ወሲንና ምናልባት መጻሕፍቲ ናይ ዓለም ኣይማእኸለና። ኣዴታትና ስለ ዝኾና ዘይኮነ ሓቂ ስለ ዝኾነ እዩ። ስለዚ ብዙሕ ክብሎ ዝደሊ እኳ እንተሃለወኒ ኣብዚ ዘለና ብዛዕባ ኣዴታትና ጸቢቕና ስለ ንፈልጥ ብቓላት ክንገልጾ ከቢድ ምዃኑ ይግምት። ኣብ ቃልሲ እዚ ክፋል እዚ እሞ ኸዓ ዘርከብናሉን ዝተሳተፍናሉን ስለ ዝኾነ እዚ ነዚ ክብሎ ዝተደጋገመ ክኸውን እኳ እንተኸኣለ ሕልገት ኩርዓትና ስለ ዝኾነ ንወለዶታት ክቕጽል እዩ። ምኽንያቱ ናይ ትማሊ ዘይብሉ ንጽባሕ ክሕልዎ ስለ ዘይክእል። ደቂ ኣንስትዮ ኤርትራ ስለ ጾታውን ፖለቲካውን ወፅዐን ጥራይ ዘይኮነስ ብመላእ ህዝቢ ኤርትራ ከም መግዛእቲ ንምንጋፍ ሰፍ ዘይብል ሓላፍነት ተሰኪመን ከም መላእ ህዝበን ናይ ኤርትራ ሃገራዊ ናጽነት ምርግጋጽ ዘብቅዓ ምዃነን እዩ። ኣብ ኩናት ሰንኪለን ልዕሊ እዚ ኩሉ እውን ህይወተን ወፍየን እቲ ዝለዓለ ክፍሊት መስዋእቲ ከፊለን ኮታ ኣብ ኩሉ ጽፍሕታት ሕብረተሰብና መንነተን ኮነ ብቕዓተን ኣረጋጊጸን ኤርትራ ካብ መግዛእቲ ሓራ ኣውፂአን ልዕላውነት ሃገር ንዝኸውን ኣብቂዐን እየን። ግዜ ናጽነት ድማ ምስቲ ኩሉ ጅግንነት ኣብ ደቂ ኣንስትዮ ኤርትራ እቲ ንወዲ ሰብ ይበጽሖ እዩ ዝበሃል ፈተነታት በጺሕወን እዩ። እዚ ናጽነት ሃገር ተረጋጊጹ ህዝቢ ኤርትራ ብሓፈሻ ደቂ ኣንስትዮ ድማ ብፍላይ ቃልሰን ዝወፈያሉ መድረኽ ኣቲና ኣለና ተባሂሉ ከም ዘበን ደጊም ናብ ራህዋን ሰላምን ክነማዕዱ ኢና ዝብል ትጽቢት ሰፊኑ እዩ። የግዳስ እቲ ትጽቢት ተጣሒሱ፣ እቲ ተስፋታት ተሃሪሙ፣ ሕልምታት መብጻዕታት እውን መብጻዕታት ሰውራ እውን በብመድረኹ ክጥለም ተራእዩ ኣሎ። ሕልምታት ምስ ተጠልመ፣ ዓዲ ናብ ሰፋሕ ቤት ማእሰርቲ ምስ ተቐየረት፣ መጀመርያ ዝተጎድኣ ደቂ ኣንስትዮ ምዃነን እዩ። ድሕሪ ነጻነት ደቂ ኣንስትዮ ኣብ ሳዋን ኣብ ስደትን ከርተት ምባል፣ ደቂ ኣንስትዮና ኣብ ሳዋ ብዘይ ድልየተን ናይ ጾታዊ ርክብ ግዳያት ከም ዝኾና ካብ እሙናት ምንጭታት ጥራይ ዘይኮነ፣ እቲ ግፍዒ ዘጋጠመን ዝረኸብናዮ ሓበሬታ ምዃኑ ከረጋግጽ እፈቱ። እቶም ሓለፍቲ ንደቂ ኣንስትዮ ከም ሰብ ዘይኮና፣ ከም ኣቕሓ ከም ዝሕዝወንን ከም በራዩ ከም ዝርእይወንን ካብ ተመክሮ ዝረኸብናዮ ዝተዛረባሉን ጥራይ ዘይኮነ፣ ዝተረጋገጸ ወይ ከኣ ኣንዳዕዲዐን ዝዛረባሉ ወይ ዝሓዝናሉ ዝሳቐያሉን ዘለዋ ኩነታት እዩ። እተን ደቂ ኣንስትዮ ንሓላፊአን መግቢ ከዳልዋ፣ ቡን ከፍልሓ፣ ከምኡውን ንዕኡ ከዘናግዓ ብቐጥታ ይኹን ብተዘዋዋሪ ጽቕጠት ከም ዝግበረለን ንመብዛሕትና ብሩህ እዩ። ካብ ገሊአን እሞ ዘስደምም እዩ። ንዓይ ንሓድጊ ንኣኺ ንመጣየሲ እናልካ ብደቂ ኣንስትዮ ኤርትራውያን ምጥላዕ ኣብ ኤርትራ ንቡር ኮይኑ ከም ዘሎ መብዛሕትና ንፈልጦ ይመስለኒ። ነዚ ዕዮ እዚ ሕራይ ኢላ ዘይተቐበለት ኣብ ትሕቲ ዝጨከነ ሓላፊ ከም ትተሓዝ ወይ ከም ትምደብ፣ እዚ ኩሉ እቶም ሓለፍቲ ከም ኣብ መንጎኦም ብምርዳእ ዝገብርዎ ዓለቑን ተንኮልን ምዃኑ እውን ይዝረበሉ። ነዚ ጠለባት ናይ ሓለፍቲ ብትሕትና ዘይተቐበለት ግዳይ ናይ ዝኣበሰ ዝመረረን ሳዕቤን ከም ኣምሲልካ መቕጻዕቲ ወይ ከኣ ዓመጻት ጾታዊ ምርኻባት ብዘይድልየታ ይቕጽል። ምስዚ ዝተተሓሓዘ ሓደ ክዝረበሉ ዘለዎ ዓቢ ጉዳይ ኣሎ። ብዙሓት ደቂ ኣንስትዮ ካብ ዘጋጥመን ሽግራት ንምህዳም ብዘይ መደብ ካብ ዝኾነ ሰብኣይ ከም ዝወልዳን ኣብ ዘይእዋኑ ክምርዓዋን እውን ተመኪርና ኣለና። ድሕሪ እዚ ብዘይ መደብን ድልየትን ዘጋጠመን ውላድ ስድራ ስለ ዘይቅበልዎ ካብ ስድራ ቦታ ጎረባብትን ብሓፈሽኡ ካብ ሕብረተሰብ ተነጽሎ የጓንፈን። ዝወለዳ ብሕልፊ ከኣ እቲ ዝወለደለን ምስ ዝገድፈን ሳዕቤናት እናዓበየ እናገደደን ይኸይድ። ካብ ዓሌትና ወይ ካብ ዘይመዋስብትና ወሊድኪ ተባሂሉ ብስድራ ቤትን ብብዙሓት ሽግር እውን ዘጓንፈን ኣሎ። እዚ ኣተሓሳስባ እዚ ግን ብሰውራዊ ቃልሲ ጠፊኡ ዝነበረ ዝኾነ ኢልካ ሎሚ ዝግበር ዘሎ ወይ ጽልኢ ምፍልላይ ንዕድሚኡ ንምንዋሕ ዝገብሮ ዘሎ ዲክታቶራዊ ስርዓት እዩ። እዞም ኣብ ላዕሊ ዝተጠቕሳ ሽግራት ካብ ዓቕመን ንላዕሊ ምስ ኮነን ብዙሓት ደቂ ኣንስትዮ ገሊአን ጥንሲ ሒዘን ገሊአን ቆልዓ ሓቒፈን ንስደት ከምርሓ ይግደዳ። እዚ ዘጓንፈን ሽግራት ካብ ዓቕመን ንላዕሊ ስለ ዝኾነ ካልእ ዝኣበሰ ሽግር ክወስዳ ይግደዳ። ናብ ስደት ተበጊሰን ዘጓንፈን ዓመፅን ነብሰን ናይ ምድፋርን ኩነታት መሊሱ ይዛይድ። በቶም ክነስግረክን ኢና ኢሎም ተመባጽዕወን ይኹን ካልኦት ኣብ መንገዲ ዝረኽብወን ዝተደፍራ ደቂ ኣንስትዮ ገሊአን ብትብዓት ተዛሪበን፣ ብዙሓት ድማ ሽግረን ውሽጠን ሓቒፈንኦ ዝኸዳ ውሑዳት ኣይኮናን። ሓንቲ ጓል ኣንስተይቲ ብዘይ መሰናይታ ናይ ሓደ ወዲ ተባዕታይ ምስ ትብገስ ከኣ እሞ ንነፍሲ ወከፍና ብሩህ እዩ ዝኸውን። ስለዚ ብዙሓት ደቂ ኣንስትዮ እዚ እሙን እዩ ኢለን ዝኣምንኦ ወዲ ተባዕታይ ናብኡ ክጽግዓ ይግደዳ። እዚ ካልእ ምናልባት ግዳይቶም ሰምሰርቲ ራሻይዳ ካብ ዶብ ናብ ዶብ ዘስግሩ ሓለዋ ሱዳን ይኹን ሓለዋ ኤርትራ ካብ ሊብያውያን ዓመፅቲ እንተደሓና ካብ ዝብል ተበጊሰን ዝተላዕለ ጥራይ እዩ። እዚ ካብ ጓኖት ከድሕነኒ ኢለን ተጸግዐኦ ወዲ ዓደን ዝያዳ ኣብ ዓመፅን ኣብ ግፍዕን ኣብ ልዕሊአን ከርኢ ይረአ። ኣብ መደምደምትኡ ፈትያ ትኹን ከይፈተወት ካብ ዘይደለየቶ ጥንስን ሕማምን ሕርስን ዝበጽሓ ውሑዳት እውን ኣይኮናን። ነቲ ኩሉ ሽግር ሰጊረን ባሕሪ ጥሒሰን ብሓይሊ ኣምላኽ ናብ ኤውሮጳ ዝበጽሓ ብዝተፈላለየ ምኽንያት ኣብ ሰሃራን ባሕርን ዝተረፈ እውን ብዙሓት እየን። እዘን ብዕድል ናብ ኤውሮጳ ድሕሪ ምስ በጽሓ ድማኒ እቲ ሽግር ብዝኾነ ሰብ ክኣምና ወይ ኦፕን ብቕንዕና እዚ ሽግር ዘጓጠመን ክዛረባ የሸግረን። ምኽንያቱ ዝኾነ ክኣምና ከሸግረን ካብ ሳዋ ካብ ማእቶት ናብ ሳዋ ሃገራዊ ኣገልግሎት ዘጓነፈን ሽግራት ኣብ ሓንጎለን ዓቢ በሰላ ስለ ዝገደፈለን ጥራይ እዩ። ውፅኢት ናይዚ ኩሉ ሽግር ድማ ሕርቃን፣ ንኻልኦት ዘይምእማን፣ ንዝኾነ ምቅዋም፣ ከምኡ እውን ምስ ካልኦት ዘይምስምማዕ፣ ጽቕጠት ናይ ሓንጎልን ይፈጥረለን። ነዘን ብሽግር እዚ ሓሊፈን ደቂ ኣንስትዮ መብዛሕትና ዝኾነ ሰብ ኣሚነን ከዕልላ ዘይምኽኣለን እቲ ዝገደደ ወይ ከዓ እቲ ዝኸበደ ጭንቂ ይሓድረለን። ነዘን ነዚ ብሽግር ዝሓለፋ ደቂ ኣንስትዮ መብዛሕትአን ሰብ እኳ ኣሚነን ክዛረባ እንተዘይከኣላ፣ ገለ ደቂ ኣንስትዮ ኣብ ኤሮጳ ዘለዋ ነዘን ኣሕዋተን ካብ ጸልማት ኣውፂአን ንምድሓን ወይ ከዓ ንምትሕብባር ተሳትፎ ዘለወን ሓደ ጽቡቕ ዝመርሓ እውን ኣለዋና። ይኹን ደኣ እምበር እዚ ከቢድ ኣብ ልዕሊ ደቂ ኣንስትዮና ወሪዱ ዘሎ ክስርሓሉ ዘለዎ ናይ ነዊሕ ግዜ ወይ ከዓ ከቢድ ስራሕ ዘድልዮ ስለ ዝኾነ ተሓባቢርና ነዚአን ክንተሓጋገዘን ዓብዪ እጃም ክነበርክትን ሓላፍነትና ይኹን። ብዙሓት ደቂ ኣንስትዮ ተስፋ ቆሪፀን እንታይ ዝስዕብ ህይወት እዩ ክብላ እውን ይስምዐን። ካብ ዝተላዕለ ኣነ ተማሂረ ንህይወተይ ክመርሕ ወይ ከዓ ናይ ኤዱኬሽን ሕልመን ብጣዕሚ ድሩት እዩ። እቲ ዝሓለፈ ሽግረን ስለ ዘብለን እንታይ እሞ መዓስ ሕጂ ተማሂረስ እንታይ እዩ ክስዕበኒ ወይ ከዓ እንታይ ኤዱኬሽን እዩ፣ እንታይ ዝገብር ህይወት እዩ ክብላስ ብጣዕሚ ከብድኻ በልዓኻ። ሓደ ፈታዊ ኤርትራ ፕሮፌሰር እንታይ ኢሉ፣ ኤርትራውያን ተኣኪብኩም ካብ ሓደ ሸሓኒ ክትበልዑ ኣይትስከፉን፣ ተኣኪብኩም ክትሰርሑ ግን ትፍንፍኑን ትምክሑን ይብል። እዛ ኣብ ቅድሜና ዘሎ እቲ ዝኸፍአን ዝመረረን ናይ ኩነታት ደቂ ኣንስትዮ ኣብ ስደት ዘለዋ፣ ብሕልፊ ከዓ እተን ንኣሽቱ ሓገዝና ከም ዘድልየን ደጋጊመ ከተሓሳስብ እፈቱ። ብዙሓት ደቂ ኣንስትዮ ኤርትራ ኣብዚ ክመጻ ከለዋ ብተዋህበን ጌጋ ኢንፎርሜሽን ዕድሚአን ኣንኢሰን ኢደን ህባ። ሕጂ ኣብቲ ሳዋ ዘጓነፈን ሽግር ወይ ከዓ ኣብ ዓመፅ ዘጓነፈን ኣብ መንገዲ ይኹን ኣብ እቲ ትሕቲ ሓላፊአን ዘሕለፈኦ ወላ ኣብቲ ቴራፒስት ክዛረባሉ ይገራጮ ምስቲ ናይ ዕድመን ዕድመ ዘጉደለኦን እቲ ናይ ኣብ ዘሎ ዕድመ ኣንኢሰን ዝሃባን ሕጂ ክዛረባሉ ስለ ዝገራጮ ክዛረባሉ ይክእላን እየን። ሕጂ ተዓቢሰን እየን ዝነብራ ማለት እዩ። ካልኦት ኣብ ሃይም ዝበሃል ኣሎ ማለት እዩ። ከምዚ ትሕቲ ዕድመ ኢለን ምስ ኣተዋ ናይ ዕድል ቴራፒ ክህልወን ይኽእል እዩ። ናይ ኤርትራውያን ቴራፒስት ኣምፂና ኣለዋ ጀርመናውያን። ምስተን ጀርመናውያንን ምስ ኤርትራውያን ክንዘራረብ ከለና እንታይ ይብላ፣ ገፀይ ሽመይን ከይረኣኽን ቴሌፎን ኮንፈረንስ ገይረ ሽግረይ ክዕልል ድልውቲ እየ ብምባል ቴሌፎን ኮንፈረንስ እውን ቴራፒ ነካይደሉ ዕድላት ኣለና ማለት እዩ። ካብዚ ተላዒሉ እዚ ናይ ሲምፖዚዩም ወይ ከዓ ምትሕቑቓፍ ኤርትራውያን ደቂ ኣንስትዮ ዓቢ እጃም ከበርክት ከም ዝኽእልን እዚ ሽግር ተረዲኡና እዚአን ቀራናት እዚአን ሕጂ ዝመፃ ደፋራት ከይበልና እንታይ ወሪድወን ከም ዘሎ እንታይ ዘጨንቐን ዘሎ ተረዲኡና ነዚአን ክንሓቕፈንን ኣጆኽን ክንብለንን ክንፃወረንን ዓቢ ለባ የቕርብ። Thank you. የቐንየልና ኬርክሹ። ሕጂ ዶክተር ርብቃ ኣርእስቲ ሒዛቶ ዘላ ቀራን ኣድግን ለባም ሰበይትን ለባም ሰበይትን የለን ዝብል እሞ ናባኺ። ምስላ ኤርትራ እዩ። ቀራን ኣድጊ ከም ደየለ ለባም ሰበይቲ ከዓ የላን እዩ ድብል። እዚ እንታይ ማለት እዩ? እቲ ተፅዕኖ ናይ ባህልና ማለት እዩ። ክንደይ ከም ዘለና እዩ። እዘን ኣሕዋተይ ከይረሳዕኩ ረሳዒት ኣነ ምስጋና ንኩልኽን ነዘን ኣብዚ ተኣኪብክን ናብራኽን ኩሉ ምስ ኩሉ ሽግርክን ገዲፍክን ኣብዚ መፂኽን ዘለኽን ምስጋና ካብ ዓዲ ደቂ ኣንስትዮ ዓዲ ጥልያን ኣለክን። ሓደ መልእኽቲ ከዓ ኣጆኽን ኣለናክን ስምራልና እብላ ኣለዋ ከዓ ኣንስቲ ዓዲ ጥልያን ኣብ ባሶኖ ደል ግራፓ ሎሚ ዓመት ኣብዒልናዮ። ንሕና ከማኻትክን ንፉዓት ኣይኮንና፣ ናብቲ ኣብ ፌስቡክ ኣብ ገለመለ ብዙሕ ክስታይ ኣይኮንና። ኣነ እኳ ኣብኡ ይነበርኩን ሓቂ ሓይ ጸጊሙኒ እዩ ነይሩ። ግን ካልኦት ኣሕዋተይ ከም በዓል ፍሮይና ሃብተ ኣብ ባሳኖ ደል ግራፓ ጀግና ዝኾነት ተቓላሲት ኣላትና፣ ከም ይርጋኣለም ኣብ ቶሪኖ፣ ከም ኣዴና ጽገ ኣብ ሚላኖ ዝኣመሰላ ገዳይም ተጋደልቲ ዘለኦ ዓዲ እዩ እሞኒ ኣጆኽን እብላና ኣለዋ እሞ እዚኣ መልእኽቲ ተቐበላኒ። ካልኣይ ሓንቲ ነገር ክነግረክን፣ ነቲ ናይ ዓዲ ጥልያን ዘሎ ናብራ ቁሩብ መተንከፊ ኣሎ ከም ዘለዋኽን ከዓ ክትፈልጣ እየን። ንሓንቲ ተቓላሲት ብምሉእ ልባ ትሕግዝ ዘላ ኣብ ቶሪኖ ናይ ህግደፍ ኣባል ሓቢሩላ። ናብ ዓዲ ብዙሕ ጸገማት ቤተሰባ ኩሉ ካብ ናይ ጀብሃ ስለ ዝነበሩ ብዙሕ ጸገም ዝረኸበት እያ። ሕጂ እንታይ ኢልዋ፣ ኣታ እስኻሲ ዓዲ እንዳጠፍአት ከመይ ጌርካ ኢኻ ምስዚ መንግስቲ እዚ ትሰርሕ ዘለኻ ኢላ ክትቋየቆ ከይዳ። ምስክር ሒዛ ከዓ ከይዳ። ደሓር እሱ እንታይ ኢልዋ፣ እርጋኣለም ኢልዋ፣ እቲ ናይ ኣስመራ ገዛኺ እኮ ክውረስ እዩ ኢልዋ። ኦይ ከይትርስዖ በል ኢላቶ። ሓደ ነገር ከኣ ኣሎ፣ ኣብ ከረን ከኣ ኣለኒ ካልኣይ ገዛ ውሰድዎ። ካብ ኤርትራዊ ኣይዓብየንን እዩ ኣበይ ከይከደኒ ገዛ ኢላቶ። እዚ ዝመስላ ኣለዋና ክብለክን ኢለ እየ። ሕጂ እንታይ እዩ ጸቕጢ ባህሊ ኣለና እወ፣ ግን ጸቕጢ ባህሊ ነዴታትና ኣይበደለንን ከምዚ ናይ ሕጂ ዘሎ በደል። በርከ ናይ ሕጂ እንታይ ይብል ባህልና፣ ይቕሬታ፣ ኣብ ቦሎኛ ብጽውጽዋያት የሕሊፈዮ። ሎም መዓልቲ ብምስላታት እዩ። በርከ እንታይ ደልየ ዘለኹ፣ እቲ ባህልናሲ ማዕረ ክንደይ ሃብታም ይረኣይክን። 300 ዓመት ቅድሚ ኤውሮጳ ኢና ክርስትያን ክንከውን ከለናሲ መጽሓፍ ቅዱስ ኣቦታትናሲ ካብ ናይ ግሪክ ቋንቋስ ኣብ ግእዝ ቋንቋ ዝተርጎሙ እዮም። እዚ ንክትገብር እንታይ ዓይነት ናይ ባህሊ ምዕብልና ነይርካ ማለት እኮ እዩ። ኣብቲ ግዜ እቲ ሲ ግሪክ ዝፈልጡ ኤርትራውያን ነይሮምና ማለት እዩ። እዚ ብ300 ድሕሪ ልደተ ክርስቶስ ማለት እዩ። እንታይ ነይርና፣ እንታይ ኮይንና፣ ባህልና ከ እንታይ ኢና ንፈልጦ ዲና? ናይ ብሓቂ ኣብ ዝሓለፈ ግዜ ኣብ ቦሎኛ ተዛሪበ ነይረ። ናይ ሓንቲ ኣዴትና ጓል ኣብዘማት ትበሃል ሰሚዕክንኦ ተኾንክን ኣብ መድረኽ ኣውፂኣቶ ነይራ ፌቨን ከማን። እሳ ሕጂ ናይ 1200 ኣዴና እያ ነንበሳ ተዳሪጋ ካብ ኣንበሳ ጭራ ምእታን ነቲ ሰብኣያ ከተንፍዕ መድሃኒት ተውፀአት እያ። ሕጂ እሳ ኣብ ዓድና ለጀንዳ እያ፣ ናይ ኣፈ ታሪክ እያ። እንታይ ኢሎም ኣውፂኦሞ መስለክን ኣብ ኢትዮጵያ? ፅውፅዋይ ከም ናይ ኢትዮጵያ ገርም ኣውፂኦሞ። እቲ ታሪክና፣ እቲ ባህልና፣ እቲ ቋንቋና ኩሉ እዩ ተዘሚቱ ንዓና። ሕጂ ሓደ ካብቲ ቃልስና እንታይ ክኸውን ኣለዎ? መን ምዃንና ምፍላጥ እዩ። ከምኡ ብምስ ዝብል መንፈስ እየ ከዓ ርኢኽን እሞ ናይ ደቂ ኣንስትዮ ኣብ ዓዲ ጥልያን ሪሰርች ገይረ እንታይ ድብሉ ምስላታት ኣለዉ ኢለ ኣብ ኩሉ ኮንፈረንሳታት ሓትት። እንታይ ረኺበ መስለክን? La cattiveria di un uomo è la bontà di una donna። እቲ ርጉም ዝበሃል ሰብኣይሲ እታ ዝጠዓመት ሰበይቲ እያ። እወ ረኣያ ናይ ደቂ ኣንስትዮ ኣብ ዓለም ለኻዊ ደረጃ ክንቃለሰሉ ዘለና ጉዳይ እዩ። Moglie e boi dei paesi tuoi፣ ኣብዑርካን ሰበይትኻን ካብ ዓድኻ፣ ካብ ዓድኻ ክኾና ኣለወን። ሰበይትኻን ኣብዑርካንሲ ካብ ዓድኻ ክኾኑ ኣለዎም። ሕሊ donna al volante pericolo costante። ደቂ ኣንስትዮ ዝሓዘኦም መኪና ኣብ ጓል ኣንስተይቲ ኣብ እንታይ ድበሃል እዚ ኖ ኖ እቲ ቮላንቴ እቲ ስቴርሶ ማለት ደቂ ኣንስትዮ እሳ ምሓዝን ሓደጋን ሓንቲ እየን። እቲ ሪሰርች ከዓ እንታይ ደርኢ? ኮንትራሪዮ እዩ። ኣወዳት እዮም እቶም ብዙሕ ኢንሲደንት ዝገብሩ። እሱ እቲ ጸገም ኣሎ። Chi dice donna dice danno እብሉ። ጓል ኣንስተይቲ ማለት ጸገም ማለት እዩ። እዚ እቲ ባቃ ጓል ኣንስተይቲ ማለት ጸገም ማለት እዩ። ደሓር ጽቡቕ ዶ ይብልኩም ኢኹም ምስላታት ኢለዮም ደልየ ወላ ሓንቲ ተሳኢኑ። ሕጂ ከዓ ክቕጽል ኣለኹ እቲ ሪሰርች ምእታን ክስታይ ከይብሉኒ፣ ፈፈሊጥ ሕማቕ እዩ ከዓ ሪኹም ጽኽልና ከይብሉኒ። ኣብ ኩሉ እቲ ኮንፈረንስታት ክኸይድ ከለኹ እስከ ጽቡቕ ምስላ ዘለኩም ናይ ደቂ ኣንስትዮ ብሎም የለን። ስጋ ሕጂ እዚአን እየ ረኺበ ዘለኹ። ናህና ሕጂ ስምዑ፣ ናህና ከዓ እቲ ዓለም ለኻዊ ናይ ደቂ ኣንስትዮ ኩነታት ንምርኣይ እዩ። ሓንቲ እንተነጊራትክን እያ፣ ለባም ሰበይትን ቀራን ኣድግን የልቦን። ሰይጣን እንተጠፍአ ኣብ ቆቡዕ ሰበይቲ ረኣዩ። ሕጂ ሰይጣን እንተጠፍአ ሰይጣን እንተጠፍኣካ ኣብ ቆቡዕ ሰበይቲ ፈላሲት ማለት እዩ። ዋላ እታ ፈላሲት ሰይጣን እያ ማለት እዩ። ረኣይዎ። ሰበይቲ ኣእትዮም ሰበይቲ እንተወለዱ እንታይ ነገዱ? ወዲ ክውለድ ኣለዎ። ሰበይቲ ኣእትዮም ሰበይቲ እንተወለዱ እንታይ ነገዱ? ዋላ ሓንቲ ከሲሮም ማለት እዩ። ወዲ ክኾን ኣለዎ። ኣዴታት እውን ኣሚነናሎም ሰለስተ ንደቂ ኣንስትዮ ዕልል ብላ ሸውዓተ ንወዳት ኖ፣ እዚ ኣሚነናሉ እየን። ምስ ሰበይቲ ምምካር ዘይሓሰብካዮ ምስካር። ሰበይትኻ እንተሎካ ከልብኻ፣ እንተሰኣንካ ነብርኻ። ዝሰኣነት ኣደ ካብ ከውሒ ትደርቕ። ሰበይቲ ዝኣመነን ማይ ድሓቆነን ሓደ። ሰበይቲ ጽንሕና ፖዚቲቭ ከዓሎ ክመጽእ እዩ። በቲ ኔጋቲቭ እየ ጀሚረ ዘለኹ፣ ብጽቡቕ ደሰር ከዓሎ። ሰበይቲ ቀሺ ለባም እንተበልዋስ ዳዊት ትሓጽብ። ተን ምስላታት እባ ክሰምዖ። ሰብኣያ ዝመለኸት ሰበይቲ ዓዲ ዝመለኸት ይመስላ። ካብ ወዲ ጓል ተዕቢ ወዲ ከልቢ ዕቢ። ምስላን ዝምስላ እንጌራን ዘየብስላ። እዚኣ ማእከለይቲ እያ፣ ኔጋቲቭ ኣይኮነን። ካብቲ ኔጋቲቭ ሲ ኣብ ፖዚቲቭ እየ ዝኸይድ ዘለኹ። ግርማ ናይ ለይቲ ምኽሪ ናይ ሰበይቲ ይብሉ ዶም ሓደ ወገን፣ ኮንትራዲክሽን ከኣ ረኣይለይ። ተመቓቒሎም እዮም ኣብዚኣ። ምስ ሰበይቲ ምምካር ዘይሓሰብካዮ ምስካር። ኣፍርስዋ ኸኣ። ሕጂ እዚኣ ከነዕርያ ኢና ንሕና። ሰበይቲ እንተ ተናገረት ተምስል፣ እንተ ጋገረት ተብስል። ሰብኣይ ክልተ ኔው ኔጀው ክብል ሞተ። ሰበይትኻ ክትጥብር ሓደው ካዕቦ ሓሶት፣ ሓደው ካዕቦ ቅርሺ። ሰብኣይ እንተጠመየ ይድቅስ፣ ሰበይቲ እንተጠመየት ተልቅስ። ምስ ሰበይቱ ዝዓርቕዎ ፈትዮም ከም ዘብልዕዎ፣ ፈትፊቶም ከም ዘብልዕዎ። ኣብ ሰበይትን ኣብ ማይን ዘይበጽሕ የለን። ሞት ኣደ እንዳሓደረ ይቑርቁር። ማይ ናብ ርብኡ፣ ዕንዳይ ናብ እንኡ። ምስ ሰበይቱ ዝቖረበ ናብ እግዚኣብሄር ዝቐረበ እብሉ መጨረሻ ኸኣ። ሕጂ እቲ ናህና ምስላታት ፍርቂ ፍርቂ ኣለዎ። ፍርቂ የፍርሶ፣ ፍርቁ ኸኣ ጽቡቕ እብል። ሕጂ ንሕና እቲ ጸጽቡቕ ኢና ከነማዕብል ማለት እዩ። ሕጂ እዚ ክኸውን ከሎ እቲ ድሕሪ ባይታና ግን እዚ እስካዕ ክንዱ ይበደለናን። ውሽጢ ውሽጢ ሳላ ጉርሓትና፣ ሳላ መንፈዓትና ከም ሕጂ ኣይተበደልናን ነርና። እቲ ኣብ ሸይጣን ኣብ ቆብዕ ሰበይቲ ድለይዎ ድብል ሓቂ ሓይሽ ኣብቲ ሕጂ ዝመርሓና ዘሎ ተትሪእዎ ምሓሸ። ናይ ብሓቂ እሱ ሰበይቲ ይኮነ። ሕጂ ህዝቢ ኤርትራ ንኣማይት ዓደታት ኣብ መግዛእቲ ቅድሚ ምእታዉ እቲ ባህሉ ከመይ ነይሩ ክንብል ከለና፣ ሕጂ ንኣብነት ኣብ ዓድና ኣረጊት ሰብ ክመውት ከሎ፣ ዝኣረገ ሰብ፣ ኣረጊት ከዓ ሕማቕ ኣይኮነን ብትግርኛ። ኣብዛ ዓዲ እዮም ኣረጊት ማለት ሕማቕ ማለት ትብልዎ። ኣብዚ ኤውሮጳ በርከቲ እርጋንስ ሕማም እዩ ብዛ ዓዲ። ሕጂ ዓቢ ክመውት ከሎ እንታይ ድበሃል ነይሩ? ዓሪፉ እዩ ድበሃል፣ ሞይቱ ይበሃል ነይሩ። ንእሽተይ እንድሕር ሞይቱ ግን ተቐዚፉ ይበሃል። ናይ ሞት፣ ናይ ምጥፋእ እቲ ዘረባ ደየለ ማለት ኣይኮነን። ግንሲ እንታይ ማለት እዩ? እዚስ ተወሊዱ፣ ዓብዩ፣ ተመርዕዩ፣ ደቁ ሪኡ፣ ደቁ ሪኡ፣ እንታይ ደኣ ክደግም እዩ ዓይነት እዩ። ሕጂ እቲ ባህልና ሲ፣ እቲ ሞት ሲ፣ ማዕረ እቲ ህይወት እዩ ዝረአ። ምስላታት ከ ኣለና። ምስላታት ናይ ብዛዕባኡ ከ ኣለና። ሞትካ ከም ህይወትካ፣ ህይወትካ ከም ሞትካ እዩ ዝበሃል ኣብ ኤርትራ። እቲ ህይወት ሲ ብደይ ሞት ሲ ትርጉም የብሉን። ሳላ ሞት ዘሎ ኢና እቲ ህይወት ነኽብሮ። ግን ከ እቲ ደይ ንመውት ከዓ ብክልተ ምኽንያታት እዩ። ሓደ እቲ ኣብቲ ናህና ባህሊ ሲ ሞት የለን ኢልካ ድሕሰብ ሞት ኣይኮነን ዕረፍቲ እዩ ዝበሃል ነቲ ኣረጊት። ምኽንያቱ ሲ እቲ ባህልና እንታይ ድብል? እዚ ካብ ኮነ ህይወት እቲ ሓደ በቲ እቲ ሓደ ክነብር ስለ ዘይክእል እቲ ሓደ ናይቲ ሓደ ግልባጡ ካብ ኮነ እንታይ ደኣ እሞ እቲ ደይመውት ትገብረና ናብ ባህልና ክትኣትዉ ከለኹም ጽውጽዋይ ክዕጾ ከሎ እንታይ ይብል ባህል ኣብ ዓድና? ጽውጽዋይ ክንከፍቶ ከለና ብዘበን እኒ እኒ ሕምባሻ ከሎ እምኒ ንብል። ሽዑ ነቲ ጥሙይ ከብድና፣ ዝዝሒት እንዳረኣና እዋይ መዓስታይ ሕምባሻ ድኾን እንዳልና ኣብቲ ውሽጢ ናይ ጽውጽዋይ ዓለም ንኣቱ ኖ። ሕጂ መዕጸዊኡ ኸ ከመይ ነይሩ? እስከ ንገራኒ ዓሚድ ነበርክን ትፈልጦ ኢኽን። እዚ ወደ ዋላ፣ እዚኣ እንተረሲዕክን ሞት ረሲዕክን እንታይ ማለት እዩ? እንታይ ማለት እዩ? ሕጂ ዓዲ ጥልያን እንታይ ይብሉኒ? እሞ ንረሳዓዮ ምእታን ክንነብር ንኹሉ ሻዕ። የለን። ናባና ግን መርገም እዩ እንድሕር ሞት ረሲዕካ፣ ፈይፈይ ኢልካ፣ ፈፈው ኢልካ ኣብ ዓራት ደቂሽካ። ስለዚ እንታይ ይበሃል ነይሩ ኣቦይ? ሰዊት ሞት ግበረለይ፣ ኣብ ዓራት ግን ከይለመንኩ ውሰደኒ ኣምላኸይ ይብል። ሕጂ እቲ ናህና ራፖርቶ ምስቲ ሞት ኖርማል እዩ። ኣብዚ ዘለኹ ሮማ ኣንስቲ ሓደ ኣሎ ናይ ቀብሪ ስነ ስርዓት ዝገብር ሰብኣይ ሰበይቲ ዝነብሩ እዮም ኣብቲ ከባቢያይ። እተን ኣንስቲ እታ ሰበይቲ ሰብኣይ ክሪኣ ከለዋ ከምዚ ገይረን መስቀል ገይረን ይሃድማ ከይሪኣ ኣብ ሞት ትመስለን። እንታይ ክብለክን ደልየ? ንሕናሲ ንኤውሮጳስ ብናይ ወፈራ ስራሕ ዓይነት ጌርና ናይ ሓባር ምትሕግጋዝ ብናይ ዓለም ኣረኣእያ ብናህና ፊሎዞፊ ካብ ጥንቲ ዝነበረና ትሒዝካሲ ንሕናሲ ናይ ብሓቂ ምዕቡላት ህዝቢ ኢና ነርና። እንፋክቲ ኣብ ኣፍሪቃ እቶም ጽሑፍ ዝፈጠርና ኢና። ኣብ ካልእ ዓለም የለን፣ ኣብ ካልእ ኣፍሪቃ የለን። ሕጂ ተወሪሽና ናይ ኢትዮጵያ እዮም ድብሉ ዘለዉ፣ እቲ ፊደላት ከይተረፈ ናይ ኢትዮጵያ እዮም ድብልዎ ዘለዉ። ኢትዮጵያ ከዓ ሕጂ ከምዚ ንሪኣ ዘለና ፓርቲ ናይ ኢትዮጵያ ናይ ኤርትራ ነይራ፣ ግን እቲ መብዛሕታ ሕጂ ምኒልክ ተሓወሰ እያ። ሕጂ ዝተዘሚትና ኢና ከዓ እቲ ጽሑፍና። እንታይ ክብል ደልየ ዘለኹ? ካብ ምዕቡላት ሃገርስ ንምንታይ ኣብ ከምዚ ወዲቕና እዩ እቲ ዘረባ። ድሕር ከዓስ እቲ እንዳገደደ እንዳገደደ ሲ ምስቲ ግዜስ ዘይውዳእ ኮይኑ። ሕጂ ሲ ከምዚ ዝነበረ ክቡር ህዝቢ ሲ ናይ ዘበን ጥልያን ከዓ ክነግረክን፣ ኣብ ጥልያን ምስ መፀ እንታይ ይብል ነይሩ ጥልያን? እዞም ዓዲ ንዓና ክወረና እንግሊዝ እያ ትደፍኦ። ምክንያቱ እታ ፈረንሳይ ትስዕር ስለ ዝነበረት፣ ከምዚ ሕጂ ንኣፍሪቃ ድማቐልዋ ዘለዉ ሓያላን መንግስታት ፍለጦ፣ እዚ ኩሉ ዝወርደና ዘሎ ብላዕሊ ከዓ ስእሊ ዝገበሮ ናይ ከመይ ጌርካ ፈላሊኻ ንኣፍሪቃ ናይ ምብላዕ ከዓ ኣሎ። እዚ እቲ ዓብዪ ፀገም ኣሎ። እቲ ናይ ገዛና ደኣ ደየፅረና ማለት እዩ እምበር። ሕጂ እንታይ ንፈረንሳይ ትወራ ስለ ዝነበረት ንኣፍሪቃ ትሕይላ ስለ ዝነበረት፣ እንግሊዝን ፈረንሳይን እየን ኣብቲ እዋን እቲ ዝቃወማ። ንኤርትራ እንታይ ይብልኣ? ንጥልያን እንታይ ይብልኣ? ምእታን ንዒራ ሕጂ ዝደልደለት እያ፣ ዋላ ደርከበት ተወሰደት ሲ እርክበላ እየ ዓይነት እዩ። ኪድ እስኺ ንኤርትራ። እዚ ካናል ስዊስ ናህና መርገም መዓስ ጀሚሩ? እዚ ሕጂ ዳሕረዋይ፣ ናይዚ ዳሕረዋይ 100 ዓመታት ማለት እዩ። እቲ መርገም ትቐንዲ ዝመፀና እዛ ናይ ካናል ስዊስ ካብ ትኽፈት እያ። ካናል ስዊስ ተኸፊታ እንታይ ኮይኑ? እዚኦም ሜዲተራኒያን ሲ ብሓቂ ኢምፖርታንት ኮይኑ፣ በቲ ሓደ ወገን ናይ በንዚና ዝርከበሉ ከባቢታት ኮይኑ፣ በቲ ሓደ ወገን ከዓኒ እዚ ናይ ዓለም 80 ካብ ሚእቲ ንግዲ ብባሕሪ ይካየድ። እቲ 80 ካብ ሚእቲ ካብ ኢስት ናብ ኦቨስት ዝኸይድ ቫይሰ ቨርሳ ከዓ ንግዲ ከዓ ብሜዲተራኒያን ሲ ዝሓልፍ። ሕጂ እቲ ባሕሪ ባዕሉ ወርቂ ኮይኑ ስለዚ ዝኾነ ከዓ እዩ ንኤርትራ 100 ዓመት ጀሚሮም ከመይ ጌርና ንሕዛ፣ በርካ ኣብኡ እያ ደላ ሓንቲ ካብቶም ዝተሓዛ እያ ማለት እዩ ተባሂላ። እዚ ብስእሊ እዩ ተኸይዱ። ድሓር ከታይ ኮነ? እንግሊዝ ከዓ ንጣልያን ከዓ ሰጎጎ ድሓር ብ41 በርካ ከከም ዝጥዕሞም እዮም ዝገብሩ። ሕጂ ንዓና እንታይ በዲልና ኣብቲ እዋንቲ? እዛ ስጋዕ ሕጂ ዘይከኣልናያ ስራሕ ኣብዚ ውዲቓትና። ይዘክርኦ። ናይ ጸዓዘጋን ሃዘጋን ናይ ክልተ ኣሕዋት ቃልሲ ንኢትዮጵያ ኣሕሊፉ ኣውሂብና። ናይ ራእሲ ወልደ ሚካኤልኒ ናይ ደጊያት ሃይሉን ናይ ነንሕድሕድ ውግእ ንስልጣን ንኢትዮጵያ ውሂብና። እዚ መን ሽሙ? እዚ ውቤ ንራእሲ ወልደ ሚካኤል ኣታሊሉ ኣብ ትግራይ ዓዲሙ፣ ኣብ ኣሸዑ ነቶም ዋሕስ ክኾንዎ ዝኸዱ፣ ዋሕስ ክኾንዎ ዘይክእሉ፣ መሳርያኹም ኣብዚ ኣቐምጡ ኢሉ ድራር ዓዲሙ፣ በሉ ተኸሲስኩም ኣለኹም ዋሕስ ግበሩ ኢሉ፣ ነቶም ኣብኡ ምስኡ ዝኸዱ ከዓ፣ ወይልኹም እንድሕር ዋሕስ ኮንኩም ነዚ ኢሉ፣ ሽዑ ኣብ ክስታይ ኣሲሩ፣ ሽዑ ፋሕ ብትን በለ። እዚ ናይ ነንሕድሕድ ደይ ምፍቃር ንከምዚ ጋሊፅና። ሕጂ ከዓ ላስቲሳ ኮስዐ ደላ። እቲ ይድገም ኣሎ እቲ ታሪክና። ካብቲ ጌጋናስ ኣይተማሃርናን። ሕጂ ኸ ንሕና ደቂ ኣንስትዮ ኸ እንታይ ኣለና? እቲ ጢልያን ክመፅእ ከሎ ኸ እንታይ ገበረና? እንታይ ኮነ? ሕጂ ኸ እንታይ ኮንና? ሕጂ ረኣይኦ እሞ እቲ ትፍልልዩ። ሕጂ እዚ እንድሕር ተረዲእና ኢና ድሓር ፈውሲ፣ እቲ ፈውስና ከዓ ንረኽበሉ ነቲ ዘሎ ሕጂ ኩነታት። ጢልያን ክንደይ ተሪፋኒ? ነዛ ኮይና ኣላ። ክንደይ ኣለዋ? 10 ደቂቃ ኣላ። ሕጂ እቲ ጢልያን ክመፅእ ከሎ ዓዲ ነቶም ጢልያን ክወሩና ኣይደለዩ ነይሮም። ህዝቢ ጢልያን መንግስቲ እዮም፣ እቶም ኣፋር ዝነበሮም እዮም ደልዮምና። እምቢ ምስ በሎም እንታይ ኢልዎም ንህዝቢ? ንኸነንቅሖ ነዚ ሳቨጅ ህዝቢ፣ እዚ ደንቆሮ ህዝቢ ንዕኡ ከነምህር ከነንቅሕ ኢና ንኸይድ ዘለና ኢሎም ኣታሊሎሞ ንህዝቢ ጢልያን። ኣብኡ ምስ ከዱ ከ እንታይ ገይሮምና? ፈርዲናንዶ ማርቲን እቲ ኣብኡ ጎቨርናቶረ ዝነበረ ናይ ኤርትራ ካብ 1897 ስጋዕ 1909 እንታይ ኢሉ? ነዚኦም ነግሪ ትምህርቲ ከይወሃቦም ድንቁርና። ድሓር ድሕሪኡ ዝመፀ ግን ክጥቀመልና ምእታን እንታይ ገይሩ? ስጋዕ ራብዓይ ክፍሊ መሃሩ ኢሉ። ስጋዕ ራብዓይ ክፍሊ ግን ኩሉ ይነበሮን ትምህርቲ። ስጋዕ ራብዓይ ክፍሊ ብ1938 ሽዱሽተ ክፍልታት ናይ ኤርትራ ነይረን፣ ሽዱሽተ ትምህርትታት። ናይቶም ገዛእቲ ግን 27 ትምህርትታት። ነቶ ኮንትራሪ ይኸውን ዝግብኦ ኖ፣ ነቶም ደቀባት ኢና ንበዝሕ፣ ግን ነቲ ናቶም ህዝቢ ብዙሕ ትምህርቲ ገይሮም። ዋላ ሽዑ ዋላ ነቲ ራብዓይ ሽዑ ጥልያን ክወፅእ ከሎ ኣብ ኤርትራ ብ60 ዓመት ድንቁርና ነቲ መሰልና ክንቃለስ ኣይከኣልናን። ሕጂ ኸ እንታይ ኮንና ኣለና? ድሓር እንታይ ኢሎም? ነቲኦም ፋቼታ ነይራ እንዳሉ ፋቼታ ነይራ ነቶም ጥልያን ምእታን ሃፍ ኢሎም ክኸዱ ናብቲ ኤርትራ ክዋግኡ እንታይ ኢሎም ደርፉ ነይሮም? ፋቼታ ነይራ፣ sei tu dell'altopiano guardi il mare, moretta che sei schiava degli schiavi, vedrai come un sogno tante navi. ኣቲ ጸላም ጓል ከበሳ ተማዕድዊ ዘለኺ ቀይሕ ባሕሪ፣ እመጻኺ ኣለዋ ብዙሓት መራኽብ፣ ባንዴራ ጥልያን እንዳውለብለባ መጻኺ ኣለዋ። ጓል ከበሳ ኣቲ ጊላ፣ ጓል ጊላ ባርያኺ ማለት እዩ። ኤርትራ እመጻኺ ኣለዋ መራኽብ ዝሓዛ ባንዴራ፣ ጊላ፣ ጓል ጊላታት ኤርትራ ተሃንጢኺ ትመዕድዊ ዘለኺ ንቀይሕ ባሕሪ፣ ክንመጻኪና መራኽብና፣ ንጉስና ክንበኪና ናህና ሕጊ ይብልዋ ኣለዉ። እቲ ደርፊ ሽዑ ኤፖፖያ እዩ ነይሩ። እንታይ እሞ ሕጂ ውሩይ ደርፊ እሞ እንታይ ኣሎ ብዓድና ሕጂ? ወትካቦ ከምኡ ዓይነት እዩ ነይሩ። እዚ ኩሉ ሰብ እዩ ዝደርፎ ነይሩ። ሕጂ ከምዚ ኢሎም ከይዶም ናሽናል ኣንተም ገለ ዓይነት። እወ እወ፣ ከምኡ እዩ ነይሩ። ደሓር ኣብኡ ምስ ከዱ ኸ ደቂ ሕንግዳ ይብላን እዘን ደቂ ኣንስትዮ ያ፣ ሕግና ባህልና ትፈልጦ ኢኽን። ኣምባይዶ ንኻልእ ዓዲ ብዕራይካን ክስታንካን ካብ ዓድና ኣሎ፣ ከምቲ ናይ ዓድናቶም ባህሊ። ወዲ ጎደቦኻ ከዓ ናህና ኣሎ። ሕጂ እንታይ ገብሩ? ብሕጊ ይሓቱ። ብሕጊ ምእታን በኽሪ ጎልኩምኒ በኽሪ ወድኹምን ሃቡ ንብሉ። ሽዑ ባህታ ሓጎስ ወይለከ እዚኦም ሲ ንዓና ጥዑማት መሲሎም መፂኦም ኣይከውን ኢሉ ሪቮሉሽን ይጅምር ኣብ ሓላይ። ደሓር ባህታ እምበር ባህታ ሰገነይቲ፣ ባህታ እምበር ባህታ ሰገነይቲ፣ ኣንበሳ ወሊዳ ሰበይቲ። ሜኖማለ ሓንቲ ሰበይቲ ሕጂ ፖዚቲቭ ኮይና። ስልኪ እትበትኽ ስልኪ ናይ መንግስቲ ጎልጎል ሓላይ ይግበረልካ ሰቲ። ሕጂ ሞይቱ ንሱ። ንምንታይ ኸ ባህታ ሓጎስ ንበረኻ ዝወፀ? እዞም ናይ ትግራይ መራሕቲ መፂኦም ኣብ ኤርትራ ክስታይ ገይሮም። እዞም በተን ደቂ ኣንስትዮ ክዕምፅ ጀሚሩ። ሓደ ኣርኣያ ዝበሃል ሰብኣይ ናይቶም ደጃች ኣብ ትግራይ ዝነበሩ ኣንስቲ ክዕምፀሉ ምስ ጀመረ ቆብ ኣቢሉ ቀቲልዎ ሸፊቱ። ሽዑ መንጎ ጥልያን መፂኦም ከዓ ምስኦም ክትሓባበር ጀሚሩ። እሶም ተኾኑ ዕሹ ኢሉ ይባታ ሰገነይቲ ከዓ ምስኦም ተሓባቢሩ ተረኣየ። ፃዕዳ ተመን ኣይርከብ ፈውሱ ኢሉ ድሓረ። እቲ መድሃኒት ዶ ይብሉ እዩ ፃዕዳ ተመን እሱ ዝተኸለልና ከዓ እስካ ሕጂ ወፀን። እሱ እዩ ዘሎ ዘረባ። ሕጂ እቲ ጥልያን ዝጀመሮ እዩ ትግበር ዘሎ። ኤርትራውያን ምሻጥ፣ ምጉዛይ። እቲ ዝበለቶ ገርግሽ ቅድም ኩሉ ሓቂ እዩ። ኣብ ነንሕድሕድና እቶም ተቓለስቲና ድብሉሲ ንዓይሲ ኣብ ሮማስ ካብቲ ማሕበር ንኸፁንስ ድሓን ዓይናይ ቃይብለክን እየ፣ ምኽንያቱ ወረ ኣይኮነን ተድልየና ዘሎ ጥቑም ነገር እዩ። ሕጂ ከም ድወፅእ ገብሩኒ ኣለዉ። ይህ ተልካ ከዓ ትርጉም እኮ የብሉን። ይህ ኣብ ኣኼባታትና ኩሉ ሻዕ ደይትመፅእ 30 ካብ 100 እያ ፕሬዘንስ ገይራ። እዋ እማ ሙሉእ ዓዲ ጥልያን እንድየ ደኣ ኣነ ድጓየ ዘለኹ በቲ ጉዳይ ዝን ዝን ድየ ገይረ ተልኩ ከዓ ኒያንት። ሕጂ እንታይ ክብለክን ደልየ? ንሕና ደቂ ኣንስትዮ እንተ ደይ ጀሚርና ነንሕድሕድና ተኣማሚንና ተፋቒርና ከምቲ ናይ ቀደም ባህልና እንተ ደይ ጀሚርና ዓዲ ጠፊኣ እያ። ሕጂ ፕሮንቶ ሶኮርሶ ክንገብር ኣለና። ተሓባቢርና ነጢፍና መንጎና በጃኽን ኣብ ነንሕድሕድና ሓማሴን ኣኮሎ ግዛይ ንግደፍ፣ ኣስላማይ ክስታናይ ንግደፍ። ኣቦታትና ከምኡ ይገበሩናን። ሓደ ግዜ ኣደይ ደንጉያ ንገዛ ከይመፀት ሲ ዛህራ ትበሃል ጎረቤትና እዚ ናይ ትግሬ ትገራ ከምዚ ገይራ ትስዕስዕ ነበረት። እስካ ሕጂ ሳዕስዒት ብኣየ ዝፈቱ ምስ ኣምስለመትክዎ እሳ ኣደይ ደንጉያትኒ ሲ ጠምያ ኢለያ ገዛ ክትመፅእ እንታይ ኢላትኒ? በሊ እዚ ስጋ ይደለኒ ካልእ የብለይን፣ ግን በስመ ኣብ ኢልክን ድሕሪ በሊዕክዮ ናይ ክርስትያን ክኾነልኪ ብልዕዮ ኢላትኒ። ድሓር ንኹሉ ሰብ ግን ኣይትንገሪ ኢላትኒ። ሽዑ ግን ኣነ ነደይ ከመይ ከም ዝወዓልኩ ኩሉ እያ ትሓተኒ፣ እነግራ። ወይ እዛ ጓለይ፣ ሕራይ ገበርኪ፣ በስመ ኣብ ኢልኪ ዶ ክብል ኢልኪ? እወ። እንታይ ይብል መጽሓፍ ቅዱስ እዛ ጓለይ ኢላትኒ። ብኣፍ ትኣቱ ኣይሕምምን እዩ፣ ካብ ኣፍ ዝወጽእ እዩ ዝሕምም እብል መጽሓፍ ቅዱስ ኢላትኒ። እዚኦም ኣቦታትና። ኣባሓጎይ ከኣ ቀሺ ክንሱ ኣብ ገዛና እዚ ቁርኣን ዝምህር ሸኽ ኣእትዩ፣ ኣነ ጠለይ ጠለይ ክጻወት ከለኹ ኣይፈልጦን እየ ነይረ ትርጉሙ። ኣሊፍ ባ ታ ሳ እንዳልኩ ጠለይ ጠለይ ይብል ነይረ። ኣብ ባህልና የለን ብሃይማኖት በውራጃ ምፍልላይ። ተማራዒና ኢና። ኣነ ሃዲመ ርኢኽን እዚ ናይ ተን ዘይነበርክን ኣብ ቦሎኛ እየ ዘርእየክን ዘለኹ። እዚ ናይ ትውልዲ ሓረግ ዝገበርኩ እዩ። በጃኻትክን ኩልኻትክን ግበርኦ፣ ጸሓፍኦ ከይጠፍአ ከሎ እቲ ታሪኽክን። እዚ ሽዱሽተ እዩ። ናይ ኣደ ተባሂሉ ከዓ ይውሒዱ። ናይ ኣቦስ ካብኡ ዝበዝሕ እዩ። 12። 12። እዚ ከዓ ኣቦ ኣደ ኮይኑ ከዓ ካልኣይ እዩ። ናይ ኣቦ ኣቦ ከዓ ረኣያ 20። 20 ወለዶ። ሕጂ እዚ ኩሉ ከዓ ታሪኽ ኣለዎ ከዓ ምስኡ። ናይ ኣፍ ጥራሕ ኣይኮነን፣ ናይ ሽም ጥራሕ ኣይኮነን፣ ታሪኽ ኣለዎ። ታሪኽና እንድሕር ፈሊጥናዩ ናህና ናይ መንነት ፈውሲ ዘን ኣሕዋተይ እሞ ኣብዚኣ ቃል ኣቲና ንኺድ። ቃል ኣቲና ኣብ መንጎና ግደፍ ከይኣትዉ፣ ኣብ መንጎና ጸላኢ ከይኣቱ የብሉን። በውራጃ ብሃይማኖት ከይተፈላለና እዘን ኣሕዋተይ ሓቢርና ንስራሕ፣ ህዝብና ነድሕን፣ ባህልና ንምለስ፣ እቲ ሕማቕ ጉሒፍና ጽቡቕ ንሓዝ። እዚኣ ይኸውን። ኣደይ ጀግና መዓንጣኺ ሰሪያ ብገመድ መስዋዕቲ ደቅኺ ጅግንነት ደቅኺ ኣይኮነን ንሓመድ ኣይኮነን ንሓመድ። ኣደ ስዉእ ኣደ ጀግና መዓንጣኺ ሰሪያ ብገመድ መስዋዕትኺ ጅግንነትኪ ኣይኮነን። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ሓለፍቲ በራጊድ ምዃኖም ዝተነግረሎም ክልተ ኤርትራውያን ብ15 መጋቢት 2015 ዶብ ብምስጋር ናብ ጎረቤት ሃገር ኢትዮጵያ ከም ዝኣተዉ ምንጭታት ድምፂ መድረኽ ካብቲ ከባቢ ኣቃሊሖም። ብመሰረት ሓበሬታ ምንጭታትና፣ እቶም ላዕለዎት ወተሃደራውያን ሓለፍቲ ምስ ሓደ ወንጮ ዝተባህለ ሓላፊ ናይቲ ኣብ መሬት ኤርትራ ቦታ ተዋሂብዎ ዘሎ ሃገራዊ ምንቅስቓስ ኦጋዴን ተጸንቢሮም ናብ መሬት ኢትዮጵያ ከም ዝኣተዉን ምስኦም ብርክት ዝበሉ ወተሃደራት ናይቲ ኢትዮጵያዊ ምንቅስቓስ ከም ዝርከብዎምን ክፍለጥ ተኻኢሉ ኣሎ። እቲ ኣብ ሰዓታት ወጋሕታ ዝተኻየደ ናይ ምምላጥ ስጉምቲ ዝተወሃሃደ ምንባሩን ንምዕንቃጹ ብኣባላት ሓለዋ ዶብ ስርዓት ኣስመራ ዝተወስደ ብረታዊ ፈተነታት ከም ዘይተዓወተን እዩ ዝዝረብ ዘሎ። ምህዳም ናይዞም ክልተ ሓለፍቲ በራጊድ ስርዓት ኣስመራ ነበር ኣብ ልዕሊ እቲ ስርዓት ካብ ሰራዊት ሃገርና ንዝዓርግ ዘሎ ጽልኢ ዘመስክር ከም ዝኾነ፣ እቲ ስርዓት ንዘቤታውን ዞባውን ጸጥታዊ ስክፍታታቱ ንምፍዃስ ኢሉ ዘጸግዖም ዘሎ ዕጡቓት ተቓወምቲ ጎረቤት ሃገር ኢትዮጵያ እውን ይጥለም ብምህላዉ ኣብ ልዕሊ እቲ ስርዓት ከቢድ ስግኣት ሰፊኑ ከም ዘሎ ናይ ቀረባ ተዓዘብቲ የረድኡ ኣለዉ። ድሕሪ እቲ ተርእዮ ምስ ኢትዮጵያ ኣብ ዝዳወብ ከባቢታት ጽዑቕ ስለያዊ ንጥፈታት ስርዓት ኣስመራ ይረአ ከም ዘሎን ኣብቲ ከባቢታት ዝርከባ ኣሃዱታት ቀጥታዊ ምቅይያር ቦታታት ይግበረለን ምህላውን ወሲኾም ዘመልከቱ ምንጭታትና፣ ብፍላይ ኣብቲ ከባቢ ዓስኪሮም ብስርዓት ኣስመራ ኩለንትናዊ ሓገዛት ዝዋደደሎም ዘሎ ኣሃዱታት ምንቅስቓስ ሓርነት ኦጋዴንን ሃገራዊ ምንቅስቓስ ሓርነት ኦሮሞን ናብ ካልእ ከባቢታት ኤርትራ ከብሉ ይግበር ከም ዘሎን ኣተሓሳሲቦም። መርማሪ ጉጅለ ውድብ ሕቡራት ሃገራት ኣብ ጉዳይ ኤርትራን ሶማልን ብቐጻሊ ከቕርቦ ብዝጸንሐ ጸብጻባዊ ሰነዳቱ፣ ስርዓት ኣስመራ ንዕጡቓት ጉጅለታት ጎረባብቲ ሃገራት እናሰርዐን እናመወለን ዞባዊ ርግኣት ንኸይሰምር ይሰርሕ ከም ዘሎ እዩ ዝውቀስ። ካናዳዊ ኩባንያ ዕደና ኔቭሰን ኣብቲ ኣብ ቢሻ ዝርከብ ናይ ዕደና ትሕተ ቅርጹ መንነቶም ብዘይተፈልጡ ሰባት ናይ ዕንወት ተግባራት ከም ዝተፈጸመ ብ22 መጋቢት 2015 ብመርበብ ሓበሬትኡ ኣብ ዘውጽኦ ወግዓዊ መግለጺ ኣፍሊጡ። እቲ ኩባንያ ኣብ መግለጺኡ ብ20 መጋቢት 2015 ኣብ ሰዓታት ወጋሕታ ኣብ ውሱን መላግቦታትን ኣጋንእን ጉድኣት ከም ዝወረደ፣ እቲ ጉድኣት እቲ ግና ንኹለንትናዊ ንጥፈታት እቲ ዕደናዊ ማእከል ዕንቅፋት ከም ዘየኸተለ ኣገንዚቡ። ኩባንያ ኔቭሰን ንጠንቅን ኣተግበርትን እቲ ወሪዱ ዝበሃል ዘሎ ፎኪስ ዕንወት ዝርዝራዊ ሓበሬታ ክውን ከም ዘይገበረ ክፍለጥ እንከሎ፣ መግለጺ እቲ ኩባንያ ግና ምስቲ ብሱዳናዊት ጋዜጣ ኣልሰሓፋ ተመርኲሱ ብሓያሎ መርበባት ሓበሬታ ክወሃብ ዝቐነየ ዘይርጉጽ መግለጺታት ዝጻረር ከም ዝኾነ ናይ ቀረባ ተዓዘብቲ ኣገንዚቦም። ኣልሰሓፋ ዝተባህለት ጋዜጣ ሱዳን፣ ነፈርቲ ኲናት ኢትዮጵያ ኣብ ልዕሊ ትካላዊ ትሕተ ቅርጺ ዕደና ቢሻ ዕንወት ከም ዘኸተላ ዝገልጽ ዛጊት ዘይተረጋገጸ ሓበሬታ ኣብ ናይ 21 መጋቢት 2015 ሕታማ ኣስፊራ ምንባራ ይዝከር። ሰፊሕ ከባቢታት የመን ተቖጻጺሩ ዘሎ ምንቅስቓስ ሑቲ፣ ሓደ ፍሉይ ልኡኽ ናብ ኣስመራ ልኢኹ ከም ዘሎ ምግላጹ፣ ስርዓት ኣስመራ ኣብ ፖለቲካዊ ጉዳይ የመን ክጻወቶ ንዝጸንሐ ምስጡር ምትእትታዋት ዘቃልዕ ከም ዝኸውን፣ ዝተፈላለዩ ወገናት ነቲ ኣብ ማዕከን ዜና ጌስካ ኣፍሪካ ዝወጸ ሓበሬታ ምርኩስ ብምግባር ኣመልኪቶም። ማዕከን ዜና ጌስካ ኣፍሪካ ንመግለጺ ሓላፊ ፖለቲካዊ ቤት ጽሕፈት ምንቅስቓስ ሑቲ ዓብደልማሊክ ኣልዓጅሪ ምርኩስ ብምግባር ኣብ ዘስፈሮ ሓበሬታ፣ እቲ ምንቅስቓስ ሓደ ልኡኽ ናብ ኣስመራ ሰዲዱ ከም ዘሎ፣ እቲ ልኡኽ ድማ ምስ መራሒ ስርዓት ኣስመራ ተራኺቡ ኣብ ጸጥታዊ ጉዳያት ቀይሕ ባሕሪ ክዘራረብ ከም ዝኾነ እዩ ገሊጹ ዘሎ። ምብጻሕ ፍሉይ ልኡኽ እቲ የመናዊ ምንቅስቓስ ናብ ኣስመራ፣ ፕሬዚደንት ኢሳያስ ኣብ እዋናዊ ጸጥታዊ ውድቀት ሃገረ የመን ንጡፍ ተራ ከም ዝጸንሖ ዘእምት ከም ዝኾነ ዘተንብሁ ዘለዉ ጸብጻባት፣ እዚ ድማ ነቲ ስርዓት ኣስመራ ኣብ ማያት ቀይሕ ባሕሪ ዘለዎ ጽልዋ ንምብራኽ ኣብ ሓያሎ ሃገራት እቲ ከባቢ ዝኽተሎ ዘሎ ኣካይዳታት ዘይሃናጺ ምዃኑ ብማሕበረሰብ ዓለም ክመጽእ ንዝጸንሐ ኩነኔ ዝድርዕ ከም ዝኸውን ይሕብሩ ኣለዉ። ፖለቲካዊ መሳርዑ ዛጊት ከም ዘየደልደለ ዝንገረሉ እቲ የመናዊ ምንቅስቓስ፣ ንዝተፈላለዩ ዞባዊ ጽልዋታት ግዳይ ክኸውን ዘሎ ተኽእሎ ልዑል ምዃኑ ዝገልጹ ተንተንቲ፣ ስርዓት ኣስመራ ነዚ ብግቡእ ኣስተብሂሉሉ ብምህላዉ፣ ነዚ ሃገራዊ ዕላምኡ ዘየነጸረ ዘሎ ምንቅስቓስ ክቓንዮን ኣብ ዘይምርግጋእ እዚ ዞባ ክዕስቦን ብዝተራቐቐ መልክዕ ይሰርሕ ከም ዘሎ እዮም ከተሓሳስቡ ጸኒሖም። ኣብ ፈለማ ወርሒ መጋቢት ብሚኒስተራት ጉዳያት ወጻኢ ሱዳን፣ ግብጽን ኢትዮጵያን ኣብ ጉዳይ ኣጠቓቕማን ምሕደራን ማይ ኩዖ ፈለግ ኒል ዝተበጽሐ ፍልመ ስምምዕ ትማሊ ሶኒ 23 መጋቢት 2015 መራሕቲ ሰለስቲኤን ሃገራት ኣብ ዝተራኸብሉ ኣብ ከተማ ካርቱም ወግዓውነት ምልባሱ ንስርዓት ኣስመራ ርጉጽ ስግኣት ኣንጺፉ ከም ዘሎ ተንተንቲ ፖለቲካ ዞባና ይገልጹ ኣለዉ። እዚ ወግዓውነት ለቢሱ ዘሎ ስምምዕ ነቲ ብጉዳይ እቲ ማያዊ ኣካል ኣብ መንጎ ኢትዮጵያን ግብጽን ናብ ተኣፋፊ መድረኽ በጺሑ ዝነበረ ዘይምስምማዓት ከም መጣልዒ ወረቐት እናተጠቕመን ምስ ግብጺ ህዉኽ ዝምድናታት እናደርዐን ንዘይምርግጋእ እቲ ዞባ ክጽዕት ዝጸንሐ ስርዓት ኣስመራ ዓብዪ ውድቀት ከም ዝኾነ ዘመልከቱ እቶም ተንተንቲ፣ እቲ ስምምዕ ተግባራዊ ቀጻልነት ክህልዎ ዘለዎም ልዑል ተስፋ ገሊጾም። ኣብዚ ቀዳማይ ሚኒስተር ኢትዮጵያ ሃይለማርያም ደሳለኝ፣ ፕሬዚደንት ሱዳን ዑመር ኣልበሽርን ፕሬዚደንት ግብጺ ዓብዱልፈታሕ ኣልሲሲን ክታሞም ኣንቢሮምሉ ዘለዉ እዋናዊ ስምምዕ፣ ብፍላይ ነቲ ኢትዮጵያ እትሃንጾ ዘላ ዓብዪ ዲጋን ማያዊ ምሕደራ እቲ ዲጋ ከመይ ክመስል እዩን ኣብ ዝብሉ ዛዕባታት ንጹር መረዳእታ ከም ዝተነብረ ዘመልከቱ ናይ ቀረባ ተዓዘብቲ፣ እዚ ስምምዕ እዚ ነቲ ኣብ መንጎ ግብጽን ኢትዮጵያን ናብ ወተሃደራዊ ረጽሚ ከእንፍት ዝጸንሐ ዘይምርድዳኣት ዘፋኹስን ንኣርባሒ ዞባዊ ውህደት ባይታ ዘንጽፍን ከም ዝኸውን ኣሚቶም ኣለዉ። ስርዓት ኣስመራ ኣብ ልዕሊ እዚ እዋናዊ ስምምዕ እተን ሰለስተ ሃገራት ዘለዎ መርገጺ ከምቲ ልሙድ ዛጊት ከም ዘየነጸረ ክፍለጥ ተኻኢሉ ኣሎ። ሓያሎ ወገናት ይገልጽዎ ከም ዘለዉ፣ እዚ ኣብ መንጎ ሱዳን፣ ግብጽን ኢትዮጵያን ተበጺሑ ዘሎ ምርድዳኣት ነተን ሃገራት ናብ ዝተሃደሰ ኩለንትናዊ ዝምድናታት ዘምርሐን ብምዃኑ፣ ንተነጽሎ ስርዓት ኣስመራ ናብ ዝበኣሰ ብርኪ ከየዕረጎ ከም ዘይተርፍ እዩ። እዚ ድምጺ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና፣ ንሎሚ 24 መጋቢት ዝተዳለወ መደብና ኣብዚ ደምዲምና ኣለና። ዓርቢ ምሸት ዝስዕቡ መደረታት ጀጋኑ ኣሓትና ሒዝና ክንምለሰኩም ኢና። ክሳብ ሽዑ ሰላም ቅነ።